ብልክዕ ናብ ዙር ፈረንሳ ምስታፍ ጥራይ ኣይኮነን ማለት ናተይ ሕልሚ፣ ናይ ካልእ ሰብ ካልእ ክኸውን ይኽእል። ማለት ብልክዕ ቱር ዱ ፍራንስ ክሳተፍ ክኸውን፣ ግን ንክሳተፍ ጥራይ ኣይኮንኩን ኣነ ንክሳተፍ ዝደሊ። ብልክዕ እውን ኣብዚ ሕጂ ዘለኹዎ ዕድመ ድሕሪ ዓመት 2 ዓመት ክሳተፍ ይኽእል። ተሳቲፍካ ናይ ዝወፅኻ ግን ትርጉም ዘለዎ ይመስለኒ። ማለት ዘለካ ኩሉ ናትካ ዓቕሚ ኣደልዲልካ ክሳተፍ ዘይኮነስ ክትዕወት ክትኣቱ ዝበለፀ ኮይኑ ይስምዓኒ። ኣነ እውን ብናተይ ከምኡ ሒዘ ኣለኹ። ድሕሪ 2 ዓመት፣ ድሕሪ 3 ዓመት እውን ማለት ናይ መድረኽ ዓወት ከመዝግብ ኢለ ክኣቱ በዓል ሙሉእ ተስፋ እየ ማለት እዩ። እሱ እዩ ናተይ ሕልሚ ኣብ ልዕሊ ሳይክል ኣብ ዘለኹ ማለት እዩ።